ትማሊ 21 ሚያዝያ ኣብ ዝጀመረ ውድድር ቱር ትሬንቲካ ምስ ክለቦም MTN ዝሳተፉ ዘለዉ ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተኽለሃይማኖትን ኣብ ናይ ግዜ ናይ ጋንታ ውድድር ሻብዓይ ደረጃ ሒዞም። ኣርባዕተ መድረኻት ዘጠቓልል ውድድር ዙር ትሬንቲኖ ናይ 2 ሓይሊ ፈረስ ደረጃ ዘለዎ ኮይኑ፣ ቀዳማይ መድረኹ ብናይ ጋንታ ናይ ግዜ ውድድር እዩ ፈሊሙ። ነዚ 13.3 ኪሎ ሜተር ዝሸፈነ መድረኽ ጀርመናዊት ክለብ ቦራ ኣርጎን ብ14 ደቂቕን 5 ካልኢትን ክትዕወተሉ እንከላ፣ እንግሊዛዊት ክለብ ስካይ ካልኣይ ደረጃ፣ ካዛክስታናዊት ክለብ ኣስታና ድማ ሳልሳይ ደረጃ ሒዘን። መርሃውን ዳንኤልን ዝርከብዋ ደቡብ ኣፍሪቃዊት ክለብ MTN ድማ 24 ካልኢት ድሒራ ሻብዓይ ደረጃ ብምሓዝ፣ እቲ ኣብ ተሪር ዓቐበት ዝሓሸ ውጽኢት ከመዝግብ ትጽቢት ዝግበረሉ መርሃዊ፣ ካብቶም ቀዳሞት 24 ካልኢት ድሒሩ እዩ ሎሚ ናይ ካልኣይ መድረኽ ክኣቱ። መርሃዊ ቅዱስ ስሙ ናብ ውድድር ቱር ዲ ፍራንስ ሓሊፉ ብምህላዉ፣ ወርሒ 8 ኣኺሉ ናብቲ ውድድር ክሳብ ዝኣቱ ኣብ ዘሎ ግዜ ዘካየዶም ውድድራት ተሳታፍነቱ ዘውሕሱ ስለ ዝኾኑ፣ ኣብ ከምዚኦም ዝኣመሰሉ ውድድራት ደሚቑ ክወጽእ ትጽቢት ይግበር። ዳንኤል ተኽለሃይማኖት ንክልተ ኣዋርሕ ብሕማም ካብ ውድድራትን ልምምዳትን ተኣልዩ ብምጽንሑ፣ እዚ ውድድር እዚ ድሕሪ ዙር ላንካዊ ፋልማዩ ከም ዝኾነ ይፍለጥ።